سلام تعنا هابلي زيناتاتكم حدشتن أواناون حابريتات ترخبلو كياشو تشاناليو نلومي علات عسر تخلتا ورح شدش تخلتا شحن عسر شمون تنزبلنا يوم زيناتات حزنا لكم كارمنا لنا سنات أنحيت أرست زينا إرتران إثيوبيان أبدر كوخيت حدش كينات ألوا كبل عالم تكالات انقعو نتأقمات هزبي زقاددو تكبارات كلكلا قرشن حارتان تقليم عداغان بهتوت كإرامو محبرات سيفيل محبرسب تقرايت أويعو ኤርትራ ኢትዮጵያ አፍ ደገ ባሕሪ ንምርካብ ትገብሮ ንዘላ ጎስጓስ ነቒፎ ናይዚኦም ዝርዝር ክነቕርበልኩም ኢና ሰናይ ጻንሒት ዝርዝር ዜና ኢትዮጵያን ኤርትራን ኣብ ድርኮኺት ሓድሽ ኩናት ኣለዋ ክብል ዓለማዊ ትካል ጠቒሱ ዝምድና ኣዲስ ኣበባን ኣስመራን ኣብ ኣዝዩ ዘተሓሳስብ ደረጃ ከም ዝበፅሐን ክልቲአን ሃገራት ናብ ቀጥታዊ ወታደራዊ ግጭት ከምርሓሉ ዝኽእል ዕድል እናሰፍሐ ምምፅኡን ሓድሽ መጽናዕታዊ ጸብጻብ ኣረጋጊጹ እቲ ትንታነ እቲ ኣብ ዞባና እናተጓሃረ ዝኸይድ ዘሎ ወታደራዊ ምንቕቓሕን ኣሰላልፋ ሓይልታትን ዕድላት ብሰላም እናጸበበ ምምፅኡ ዘርኢ እዩ ብመሰረት ጸብጻብ ቀንዲ ምኽንያት ናይዚ ሕጂ ዘሎ ቅልውላው ኣብ መወዳእታ ዝሓለፈ ወርሒ ኣብ መንጎ ሰራዊት ትግራይን ሰራዊት ምክልኻል ሃገርን ኢትዮጵያ ዝተፈጠረ ግጭት ዋላ እኳ እንተኾነ እቲ ፍጻመ ግን ንስትራቴጂካዊ ኩነታት እቲ ዞባ ቀይርዎ ኣሎ ብመሰረት መጽናዕቲ ሕወሓት ዝነበሩ ሓይሊ ሰብን ህዝባዊ ደገፍን ስለ ዝሰኣነ ህላውኡ ንምውሓስ ክብል ምስ መንግስቲ ኤርትራ ዘለዎ ጽምዶ እናወሰኸ ይኸይድ ከም ዘሎ ሓቢሩ እዚ ድማ እቲ ኣብ መንጎ መንግስቲ ኤርትራ ሓይልታት ትግራይን ዕጡቓት ፋኖን ዝተፈጠረ ትጽቢት ዘይተገበረሉ ጽምዶ ንውሽጣዊ ድሕንነትን ሉዓላውነትን ኢትዮጵያ ኣብ ሓደጋ ዘእቱ ምኽንያት ኮይኑ ኣሎ እቲ ንናይ ሳተላይት ምስልን ኣብ መሬት ንዘሎ መረዳእታታትን ዝተወከሰ መጽናዕቲ ሰራዊት ኤርትራ ካብቲ ቅድሚ ሕጂ ዝነበሮ ኣቀማምጣ ሓሊፉ ናብ መሬት ኢትዮጵያ ከም ዝኣተወ ይሕብር ብመሰረት ገለ ጸብጻባት ሰራዊት ኤርትራ ክሳብ ከባቢ መቐለ በፂሑ ምህላው ዝተሓበረ ኮይኑ ሚኒስተር ጉዳያት ወፃኢ መንግስቲ ኢትዮጵያ ናብ ኤርትራዊ መዘንኡ ናይ ጥርዓን ደብዳቤ ክሰድድ ኣገዲድዎ ምንባሩ ዝዝከር እዩ ኣስመራ ነቲ ክሲ ክትነጽጎን ከላ ብተግባር ግን ኣብ መሬት ኢትዮጵያ ዘለዋ ጽልዋ እናሰፍሐ መፅኡ ኣሎ መንግስቲ ኢትዮጵያ ድሕሪ ኩናት ትግራይን ሰራዊት ምክልኻል ኢትዮጵያ ብዘመናዊ መሳርሕታትን ሓይሊ ሰብን ሃኒፅዎ ዋላ እኳ እንተነበረ እዚ ወታደራዊ ዓቕሚ እዚ ንዒድ ኣእታውነት ኤርትራ ደው ከብሎ ከም ዘይከኣሎ እቲ መጽናዕቲ ተንቲኑ እዚ ድማ ነቲ ናይ መንግስቲ ኢትዮጵያ ናይ ምክልኻል ስትራቴጂ ውፅኢታዊ ከይከውን ገይርዎ እዩ እቲ ግጭት ጀሚሩ ኢትዮጵያ ምስ ሰራዊት ኤርትራ ሓይልታት ትግራይን ዕጡቓት ፋኖን ብሓደ ሻዕ ክትገጥም እትኽእለሉ ስጋኣት ኣሎ ካብዚ ሓሊፉ ከም ሱዳንን ግብፅን ዝኣመሰላ ግዳማዊ ሓይልታት ንናይ ገዛእ ርእሰን ስትራቴጂካዊ ረብሓታት ኣብቲ ግጭት ኢደን ከእትዋ ከም ዝኽእላን እዚ ድማ ነቲ ኩነታት ናብ ዞባዊ ግጭት ክቕይሮ ከም ዝኽእልን እቲ መጽናዕቲ የጠንቀቕ ካልእ ብድሆ ድማ ነዚ ተኣፋፊ ጉዳይ ንምፍታሕ ንጹር ገለልተኛ መንጎኛ ዘይምህላው እዩ ከም በዓል ስዑዲ ዓረብ ቱርኪን ሕቡራት ኢምራት ዓረብን ዝኣመሰለ ሃገራት ኣብቲ ዞባ ናይ ገዛእ ርእሰን ረብሓ ዘለወን ብምዃነን ንኹሎም ወገናት ክሽምግላ ኣጸጋሚ እዩ እቲ እናነከየ ዝኸይድ ዘሎ ጽልዋ ሕብረት ኣፍሪቃን ሕቡራት ሃገራት እውን ንተስፋ ሰላም ዝያዳ ኣጉዲልዎ ኣሎ ንጸገማት ህዝቢ ዘጋድዱ ተግባራት ክልከላ ቅርሺ ሓረፃን ጸሊም ዕዳጋን ብህፁፅ ክእረሙ ይግባእ ኢሎም ጥምረት ሰብኣዊ መሰላትን ሕብረት ማሕበራት ሲቪል ማሕበረሰብ ትግራይን ሕብረት ማሕበራት ሲቪል ማሕበረሰብ ትግራይ ምስ ካልኦት 7 ትካላት ጥምረት ሰብኣዊ መሰላት ኣብ ዘውፅኦ መግለፂ ኮይኑ ቀንዲ ተዋሳእቲ ንዝበሎም ኣካላት ህፁፅ ፍታሕ ከቐምጡ ፀዊዑ ኣሎ ኣብ ትግራይ ንዘሎ ኣሰካፊ ሰብኣዊ ቅልውላው ቁጠባዊ ዕፅዋን ሕፅረት ጥረ ቅርሽን ኣመልኪቱ ህፁፅ መግለፂ ዘውፅአ ሕብረት ማሕበራት ሲቪል ማሕበረሰብ ትግራይ ህዝቢ ትግራይ ካብ በሰላ ኩናት ክድሕን ኣብ ዝፅዕረሉ እዋን ዳግማይ ዝረአ ዘሎ ወታደራዊ ወጥሪ ሓድሽ ሰብኣዊ ቀውስ ከም ዝፈጠረ ነፂሩ ህልው ኩነታት ትግራይ ሰላማውያን ኣመዛቢሉ ዝበለ እቲ መግለፂ ብሰንኪ ዝተፈጠረ ዘይምርግጋእ ኣብ ቁጠባዊ ጸቕጢ ዝጸንሐ ማሕበረሰብ ኣደዳ ስሱዓት ነጋዶ ኮይኑ ይርከብ ክብል ድማ ኣፍሊጡ ምእንቲ እዚ እቲ ጥምረት ንመንግስቲ ፌደራል ጊዜያዊ ምምሕዳር ትግራይን ቤት ምክሪ ዘፈር ማሕበራት ትግራይን ብህፁፅ ክትግበሩ ዝበሎም ዛዕባታት ሓቲቱ ኣሎ ብሰንኪ ፖለቲካዊ ፍልልያት ሰላማዊ ህዝቢ ምቕፃዕ ቅቡል ኣይኮነን ዝበለ እቲ መግለፂ መንግስቲ ፌደራል ኣብ ልዕሊ ነዳድን ጥረ ቅርሽን ዘንበሩ እገዳ ልዒሉ ተገዛኢ ውዕሊ ፕሪቶርያ ክኸውን ንጸገማት ብዝርርብ ክፈትሕን ፀዊዑ ብኻልእ መዳይ ድማ ዋላ እኳ ደጋዊ ጸቕጥታት እንተሃለወ ውድቀት ውሽጣዊ መሪሕነት ህዝብን ሕሱም መከራ ይዳርጎ ስለ ዘሎ ጊዜያዊ ምምሕዳር ትግራይ ንብልሹና ሃረፃን ጸሊም ዕዳጋን ተቆጻጺሩ ኣብ እዋን ፀበባ ሃፍቲ ንዘኻዕብቱ ሰባት ኣደብ ከትሕዝን ንህዝቡ ብግልፂ ከፍልጥና ተሓሳሲቡ ኣሎ ነጋዶ ስሩዕ ሕጊ ንግዲ ክኽተሉ ይግባእ ዝበለት መግለፂ ቤት ምክሪ ዘፈር ማሕበራት ትግራይ እውን ንስነ ምግባር ነጋዶ ተኸታቲሉ ግቡእ ስጉምቲ ክወስድን ንተኣማንነት ህዝቢ ክግዛእን ይግባእ ክብል ፀዊዑ ኣሎ
ኤርትራ ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ንዘላ ጎስጓስ ነቒፋ ሚኒስተር ዜና የማነ ገብረ መስቀል መራሕቲ ኢትዮጵያ ነቲ ኣብ ልዕሊ ሃገሩ ዘኸተልዎ ዘለው ተጻባኣይ ኣቃውማ እዩ ዝበሎ ጎስጓሳት ምድላይ ኣፍ ደገ ባሕሪ ነቒፋ ናብ ቀይሕ ባሕሪ ንምብጻሕ ንዝገብርዎ ዘለው ጻዕሪ ድማ መደናገርን ድኹምን ስነ ሞጎት ከም መምኽኔታ ይጥቀሙ ኣለው ኢሉ ኣብ ልዕሊ ሃገሩ ክካየድ ንዝኽእል ኩናት ንምምኽናይ ዝደኸመ መወከሲታት ብበዝሒ ህዝቢ ከምኡ እውን እቲ ሃገር ኣፍ ደገ ባሕሪ ብምስኣና ንወጻእታት ክፍሊት ወደብን ቁጠባዊ ኪሳራን ተቓሊዓ እያ ዝበሉ ጥርዓናት ትጥቀም ክብል ብረቡዕ ብኤክስ ገሊጹ ቀዳማይ ሚኒስተር ኢትዮጵያ አብይ ኣሕመድ ብተደጋጋሚ ሃገሩ ኣፍ ደገ ባሕሪ ከም ዘድልያ ክገልጽ ይስማዕ እዩ ንሱ ኣብቲ ኣብ ቀረባ እዋን ዝተዛዘመ ዋዕላ ሕብረት ኣፍሪቃን ብ17 ለካቲት ኣብ ኣዲስ ኣበባ ብምብጻሕ ምስ ዝገበረ ፕሬዚደንት ቱርኪ ረሲብ ጣይብ ኤርዶጋን ብምዃን ኣብ ዝሃቦ ሓበራዊ መግለጽን ነቲ ጻዕሪ ደጊሙ ገሊጹ ኣብ መንጎ እዘን ጎረባብቲ ሓድሽ ኩናት ከይለዓል ዝብል ልዑል ስኽፍታታት ከም ዘሎ ይፍለጥ ይኹን እምበር ሃገሩ ነዚ ወጽኢት ከም ዘይትደሊ ብተደጋጋሚ ክዛረብ ጸኒሑ እዩ ዝኸበርኩም ናይ ኪያ ሾው ቻናል ቤተሰባት ንሎሚ ሒዝናልኩም ዝቐረብና እዚኦም ይመስሉ ነይሮም። ይቐኒልና